እቶም አይሁድ ግና ንወለዲ እቲ ዓይንቱ ተኸፍታሉ ክሳዕ ዝጽውዑ ዕውር ነይሩስ ከም ዝረአየ ኣይኣመንዎን እሞ እዚ ዶ እቲ ብዕውሩ ተወሊዱ እትብልዎ ወድኹም እዩ ሕጂ ደኣ ከመይ ኢሉ ይርኢ ኣሎ ኢሎም ሓተትዎ እቶም ወለዱ ድማ እዚ ወድና ምዃኑ ብዕውሩውን ከም እተወልደ ንፈልጥ ሕጂ ግና ከመይ ኢሉ ከም ዝረአየ ኣይንፈልጥን መንስያ ዓይንቱ ከም ዝኸፈተሉ ኣይንፈልጥን ኢና ንውሕተትዎ ንሱ በጽሒ እዩ ብናይ ርእሱ ባዕሉ ይዛረብ ኢሎም መለሱ አይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰግዎ ሓጊጎም ነበሩ እሞ እቶም ወለዱ ንአይሁድ ስለ ዝፈርሁ እዮም እዚ ዝበሉ ስለዚ እቶም ወለዱ ንሱ በጽሒ እዩ ንውሕተትዎ በሉ ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖም እዚ ሰብኣይ ሓጢ ምዃኑን ንሕና ንፈልጥ ኢና ንኣምላኽ ክብሪ ሃበልዎ ሽዑ ንሱ መሊሱ ኣነስ ሓጢ ምዃኑ ኣይፈልጥን ዕውር ከም ዝነበርኩን ሕጂ ርኢ ከም ዘለኹን እዛ ሓንቲ ነገር እዚኣ ዝፈልጥ በሎም ሽዑ ንሳቶም እንታይ ከንገበረልካ ከመይ ገይሩስ ዓይንትኻ ኸፈተልካ በልዎ ንስኻ ቅድሚ ሕጂ ነጊረኩም ኣይሰማዕኹምን ንምንታይ ከም ብሓድሽ ክትሰምዑ ትደልዩ ኣለኹም ንስኻትኩም እውን ዶ ደቀ መዛሙርቱ ክትኮኑ ትደልዩ ኣለኹም ኢሉ መለሰሎም ጸረፍዎ እሞ ንስኻ ወዲ መዝሙር ኢኻ ንሕና ግና ደቀ መዛሙርቱ ሙሴ ኢና ንሕናስ ኣምላኽ ንሙሴ ከም እተዛርቦ ንፈልጥ ኣለና እዚ ግና ካበይ ምዃኑ ኣይንፈልጥን ኢና በልዎ እቲ ሰብኣይ ከዓ ካበይ ምዃኑ ዘይምፍላጥኩም ዘገርም እዩ ናይ ግና ዓይንተይ ከፊትለይ ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንኡ ይሰምዖ እምበር ኣምላኽ ንሓጣን ከም ዘይሰምዖም ንፈልጥ ኢና ንብዕውሩ እተወልደ ሰብ ሓደ እኳ ዓይንቱ ከም ዝኸፈተሉ ካብ ጥንቲ ኮታ ኣይተሰምዐን እዚ ካብ ኣምላኽ እንተዘይከውንሲ ገለ ክገብር እኳ የምትኽኣሎም ነይሩ ኢሉ መለሰሎም ንሳቶም ከዓ ንስኻ ኩሉ እንትናኻ ብሓጢኣት እተወለድካ ኢኻ ንስኻ ዶ ንኣና ትምህረና ኣለኻ ኢሎም መለስሉ ናብ ወጻኢ እውን ኣውፅዎ ኢየሱስ ናብ ወጻኢ ከም ዘውፅዎ ሰምዐ ምስ ረኸቡኻ ኣታዊ ብወዲ ኣምላኽ ዶ ተኣምን ኢኻ በሎ ንስኻ ኣብ ጐይታይ ብኡ ከኣምንሲ መን እዩ ንሱ ኢሉ መለሰ ኢየሱስ ድማ ርኢኻዮ እዚ ምሳኻ ዝዛረብ ዘሎ ንሱ እዩ በሎ ንስኻ ጐይታይ ኣኣምን በለ ሰገደሉውን ኢየሱስ ድማ ኣነ እቶም ዘይርእዩ ምንቲ ክርእዩ እቶም ዝርእዩ ከዓ ክዕሩ እየ ናብዚ ዓለም እዚኣ ንፍርዲ ዝመጻኹ በለ ካብቶም ምስኡ ዘለዉ ፈሪሳውያን ሓያሎ ዝሰሚዖም ንሕና ዕውራት ምዃንና ዲና በልዎ ኢየሱስ ድማ ዕውራት እንተትኾኑስ ሓጢኣት ኣይምኾነኩምን ነይሩ ሕጂ ግና ንርኢ ኣለና ትብልዎ ኣለኹም ስለዚ ሓጢኣትኩም ጸኒዑ ይነብር በሎም